ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት ዜናታት ሒዘ መጺአኩም ኣለኹ። መጀመርታ ግን ኣርእስተ ዜና። ኣብ ዋዕላ ኣፍሪቃ ቻይና ብምስታፍ ኣብ ቤጂንግ ዝርከብ ፕሬዚደንት ኢሳያስ ኣፈወርቂ ሎሚ ኣብ ሰዓታት ረፋድ ምስ ፕሬዚደንት ህዝባዊት ሪፓብሊክ ቻይና ሺ ጂንፒን ወግዓዊ ርክብ ኣካይዱ። ሩስያ ኤርትራ ኣብ እትርከበን 18 ሃገራት ተኽእሎ ወፍሪ ምግፋፍ ዓሳ ንምድህሳስ ዘኽእል ዑደት ጭፍራ መራኽብ ከተካይድ ምዃና ኣፍሊጣ። ግብጺ ናይ ማይ ብጽሕቲ ንምርግጋጽ ኣድላይ ስጉምቲ ክወስድ እየ ኢላ። ሩስያ ንስለያ ዘዋፈረቶ ዓሳ ነፋሪ ኣብ ገማግም ባሕሪ ኖርወይ ሞይቱ ተረኺቡን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ሩስያ ኤርትራ ኣብ እትርከበን 18 ሃገራት ተኽእሎ ወፍሪ ምግፋፍ ዓሳ ንምድህሳስ ዘኽእል ዑደት ጭፍራ መራኽብ ከተካይድ ምዃና ኣፍሊጣ። እተን ዳህሰስቲ ዕምቆት ባሕሪ፣ ክኢላታትን ጥልቀትን ተመራመርትን ዝሓቖፋ ጭፍራ መራኽብ ሩስያ ካብ ካሊኒንግራድ ኣብ ዝተበገሳሉ፣ ምኽትል ቀዳማይ ሚኒስተር እታ ሃገር ዲሚትሪ ፓትሩሸቭን ካልኦት ላዕለዎት ሰበ ስልጣንን ናይ መሰነይታ ስነ ስርዓት ገይሮምለን። እቲ ምኽትል ቀዳማይ ሚኒስተር ኣብቲ ኣጋጣሚ ኣብ ዘስምዖ መደረ፣ እቲ ብዓይነቱ ፍሉይ ዝኾነ ጉዕዞ መራኽብ ሩስያ፣ ሩስያ ኣብ ገማግም ባሕሪ ኣፍሪቃ ንዘሎ ዕቑር ሃብቲ ዓሳታት ንምድህሳስ ከኽእላ እዩ ኢሉ። እቲ 2 ዓመታት ዝጸንሕ ጉዕዞ ባሕሪ ሩስያ፣ ሴኔጋል፣ ሞሪታንያ፣ ሞሮኮን ካልኦት ሃገራት ኣፍሪቃን ዘጠቓለለ ኮይኑ፣ ሞሪሸስ፣ ኦማንን ኤርትራን ክዛዘም እዩ መደብ ተታሒዙሉ ዘሎ። ኣብ ዋዕላ ኣፍሪቃ ቻይና ብምስታፍ ኣብ ቤጂንግ ዝርከብ ፕሬዚደንት ኢሳያስ ኣፈወርቂ ሎሚ ኣብ ሰዓታት ረፋድ ምስ ፕሬዚደንት ህዝባዊት ሪፓብሊክ ቻይና ሺ ጂንፒን ወግዓዊ ርክብ ኣካይዱ። ሎሚ 2 መስከረም 2024 ፕሬዚደንት ኢሳያስ ኣፈወርቂ ምስ መዘንኡ ፕሬዚደንት ሺ ጂንፒን ተራኺቡ ኣብ ክልተኣዊ ጉዳያት ዘተኮረ ዘተ ኣካይዱ። ክልቲኦም ወገናት ነቲ ኣብ 2023 ወርሒ ጉንበት ወግዓዊ ምብጻሕ ፕሬዚደንት ኢሳያስ ኣፈወርቂ ኣብ ቻይና ዝተበጽሐ ስምምዓትን መዘክርን ምርኩስ ብምግባር ንገስጋሱን ተግባራውነትን ኣመልኪቶም ዓሚቕ ምይይጥ ኣካይዶም። ፕሬዚደንት ህዝባዊ ሪፓብሊክ ቻይና ሺ ጂንፒን ብወገኑ፣ ቻይና ምስ ኤርትራ ዘለዋ ኩሉ መዳያዊ ልምዓታዊ ምትሕብባር ንኸተዕብዮ ዘለዋ ቅሩብነት ደጊሙ ገሊጹሉ ኣሎ። ግብጺ ናይ ማይ ብጽሒተይ ንምርግጋጽ ኣድላይ ስጉምቲ ክወስድ እየ ኢላ። ግብጺ ብሰንኪ እቲ ኢትዮጵያ ኣብ ሩባ ኣባይ ኒል ትሃንጾ ዘላ ግድብ ውሕስነት ማይ ንምርግጋጽ ኣድላይ ስጉምቲ ክወስድ መሰል ኣሎኒ ኢላ። መንግስቲ ግብጺ ነዚ ዘፍለጠ ብመንገዲ ሓድሽ ሚኒስትር ጉዳያት ወጻኢ መስኖን ዶክተር ባደረ ዓብዱላቲ ኣቢላ ናብ ባይቶ ጸጥታ ሕቡራት ሃገራት ኣብ ዝለኣኸቶ ደብዳቤ እዩ። እቲ ሚኒስተር ብሰንበት 1 መስከረም 2024 ናብ ፕሬዚደንት ባይቶ ጸጥታ ኣብ ዝጸሓፎ ደብዳበ፣ ግብጺ ነቲ ኢትዮጵያ ኣብ ግድብ ህዳሴ ትኽተሎ በይናዊ ፖሊሲ ሙሉእ ብሙሉእ ከም ዘይትቕበሎ ገሊጹ። ግብጺ ኣብ ሶማልያ ወታደራዊ ወፍሪ ድሕሪ ምግባራ ኣብ ቀርኒ ኣፍሪቃ ሓድሽ ወጥሪ ኣብ ዝሰፈነሉ እዋን እያ ነዚ ደብዳበ ልኢኻ ዘላ። ድሕርቲ ኣብ ቀረባ እዋን ኣብ መንጎ ካይሮን መቓድሾን ዝተገብረ ወታደራዊ ስምምዕ፣ ግብጺ ሰራዊታ ኣብ ሶማልያ ከም ዘዋፈረት ይግለጽ። ነዚ ስዒቡ ኢትዮጵያን ሶማሊላንድን ሰራዊት ግብጺ ምውፋርን ርግኣትን ድሕነትን ሶማልያን መላእ ቀርኒ ኣፍሪቃን ዘሻቕል ምዃኑ ምግላጸን ይዝከር። ሚኒስትሪ ጉዳያት ወጻኢ ኢትዮጵያ ወታደራትን ኣጽዋርን ዝጸዓና ክልተ ነፈርቲ ውግእ ግብጺ ናብ መቓድሾ ምስ ኣተዋ ኣብ ዘውጽኦ መግለጺ፣ መንግስቲ ሶማል ነቲ ዞባ ክህውኹ ምስ ዝደልዩ ናይ ደገ ሓይልታት ይሰርሕ ኣሎ ኢሉ ክኸስስ ተሰሚዑ። ኢትዮጵያ ምስታ ካብ ሶማልያ ተነጺላ ናጽነታ ባዕላ ዝኣወጀት ሶማሊላንድ ስምምዕ ካብ እትፍርም ንደሓር፣ ምሕዝነት ኣዲስ ኣበባን መቓድሾን ኣዝዩ ከም ዝሓርፈፈ ይፍለጥ። እቲ ስምምዕ ልኡላውነተይን ግዝኣታዊ ሓድነተይን ዝጥሕስ እዩ ክትብል ዝጸንሐት ሶማልያ፣ ሓድሽ ሽርክነት ንምድላይ ገጻ ናብ ካይሮ ካብ እትዝውር ቀንያ ኣላ። ንሚኒስትሪ ጉዳያት ወጻእን መስኖን ክመርሕ ኣብ ቀረባ እዋን ዝተመዘዘ ዶክተር ባዳር ዓብዱላቲ፣ ኣብቲ ናብ ባይቶ ጸጥታ ዝጸሓፎ ደብዳበ፣ ቀዳማይ ሚኒስተር ኣብይ ኣሕመድ ኣብ ቀረባ እዋን ሓምሻይ ዙር ምምላእ ማይ ግድብ ህዳሴ ዕላዊ ከም ዝገበረ ጠቒሱ። ብተወሳኺ ኣብ ደብዳብኡ፣ ኢትዮጵያ ነቲ ኣብ 2015 ምስ ሱዳንን ግብጽን ዝበጽሐቶ ስምምዕ፣ ከምኡውን ዓለማዊ መትከላት ሕግን ባይቶ ጸጥታን ኣብ 2021 ንዘውጽኦ መግለጽን ብምጥሓስ፣ ሓምሻይ ዙር ምምላእ ማይ ከም ዘካየደት ከሲሱ ኣሎ። እዚ ተግባራት ኢትዮጵያ ምስ ጎረባብቲ ሃገራት ትፈጥሮ ንዘላ ጸገማት መርኣያ እዩ ይብል እቲ ደብዳበ። ግብጺ ህላወኣ ንምክልኻልን ረብሓ ህዝባ ንምሕላውን ብመሰረት ቻርተር ሕቡራት ሃገራት ኩሉ ዓይነት ስጉምትታት ክትወስድ ድልውቲ እያ ኢሉ። ኣብ ቀረባ እዋን ብቀዳማይ ሚኒስተር ግብጺ ዝምራሕ ላዕለዋይ ኮሚቴ ግብጺ ንሩባ ኣባይ ኣኼባ ኣካይዱ ምንባሩ ዘዘኻኸረ ሚኒስተር ጉዳያት ወጻኢ እታ ሃገር፣ ብጽሒት ማይ ንምርግጋጽ ኣድላይ ስጉምትታት ክትወስድ ምዃና ከም ዘረጋገጸ ወሲኹ ሓቢሩ። ኢትዮጵያ፣ ግብጽን ሱዳንን ኣብ ህንጸትን ኣካይዳን ግድብ ህዳሴ ብዝምልከት ንሓያሎ ዓመታት ክገብርኦ ዝጸንሓ ተደጋጋሚ ልዝባት ብዘይፍረ ከም ዝፈረሰ ዝዝከር እዩ። ብሰንኪ እቲ ኣብ መንጎ ግብጽን ኢትዮጵያን ዘሎ መሰረታዊ ፍልልያት ኣብ ስምምዕ ክበጽሓ ኣይተኻእላን። ክልቲአን ሃገራት ኣብ ፍሽለት እቲ ልዝብ ንሓድሕደን ይካሰሳ። ግብጽን ሱዳንን ኢትዮጵያ ነቲ ን13 ዓመታት ኣብ ህንጸት ዘሎ ገዚፍ ግድብ ማይ ምምላእ ቅድሚ ምጅማራ ቀያዲ ስምምዕ ክግበር ኣለዎ ክብላ ይምጉታ። እንተኾነ ኢትዮጵያ ካብ ማይ ኣባይ ርትዓዊ ብጽሒተይ ክጥቀመሉ ኣለኒ ብምባል ኣብ ቀያዲ ስምምዕ ከይበጽሐት ማይ ክትሕዝ ምጽንሓ ይፍለጥ። ሩስያ ንስለያ ዘዋፈረቶ ዓሳ ነባሪ ኣብ ገማግም ባሕሪ ኖርወይ ሞይቱ ተረኺቡ ተባሂሉ። ብሩስያ ሰልጢኑ ኣብ ምስላይ ክሰርሕ ዝጸንሐ ዝተባህለ ጻዕዳ ዓሳ ነባሪ ኣብ ገማግም ኖርወይ ሞይቱ ተረኺቡ። ሬሳ ናይቲ ሂቭላድሚር ተባሂሉ ዝጽዋዕ ዓሳ ነባሪ ደቡባዊ ምዕራብ ካብ ከተማ ሪሳቪካ ምስ ተረኽበ ንዝያዳ መርመራ ናብ ጥቓ እታ ከተማ ዝርከብ ወደብ ተወሲዱ ኣሎ። እቲ ንብረት ቴተርስበርግ ዝብል ጎፕሮ ዝተባህለን ዓይነት ካሜራ ኣብ ርእሱ ዝተገጥመሉ ዓሳ ነባሪ ቅድሚ 5 ዓመት እዩ ኣብ ማያት ኖርወይ ተራእዩ ነይሩ። እቲ ዓሳ ነባሪ ምስ ተራእየ ሩስያ ዝዓለመቶ ሰላይ ክኸውን ከም ዝኽእል ብዙሓት ክኢላታት ግምታቶም ክህቡ ጀሚሮም። ሩስያ ግን ነዚ ኣመልኪታ ክሳብ ሕጂ ዝኾነ ዝሃበቶ ርእይቶ የለን። ሬሳ ቭላድሚር ብሓደ ን5 ዓመታት ክከታተሎ ዝጸንሐ ማሬን ማይንድ ዝተባህለ ትካል ኣብ ቀዳመ ሰንበት ከም ዝተረኽበ እውን ክፍለጥ ተኻኢሉ ኣሎ። መስራቲ ማሬን ማይንድ ሰበስቲያን ስትራንድ ንማዕከን ዜና AFP ኣብ ዝሃቦ ሓበሬታ ጠንቂ ሞት ቭላድሚር ከም ዘይፍለጥ ምግላጽ እንተኾነ ኣብ ኣካሉ ዝኾነ ህራም ከም ዘይብሉ ገሊጹ። ንሬሳኡ ከይተበላሸወ እንከሎ ረኺብና ኣብ ዝሑል ቦታ ኣቐሚጥናዮ ኣለና። ሬሳኡ ብክኢላታት ንምርምር ከኣ ድሉው ኣሎ ኢሉ። እዞም በሉጋ ተባሂሎም ዝጽውዑ ዓሌት ናይ ሂቭላድሚር ዝኾኑ ዓሳ ነበርቲ ማእከላይ ዕድመኦም 60 ዓመት እዩ። ሂቭላድሚር ወዲ 15 ዓመት ምስ ምዃኑ ብንእሽትኡ ከም ዝሞተ እዩ ተገሊጹ ዘሎ። ሂቭላድሚር ኣብ ሚያዝያ 2019 ካብቲ መዓስከር ጭፍራ መራኽብ ሩስያ ዘለዎ ሞራ መስክ ዝተባህለ ቦታ 415 ኪሎ ሜትር ርሒቓ ብትርከብ ኖርዌጃዊት ደሴት ኢንጎያ እዩ ተራእዩ ነይሩ። እቲ ዓሳ ነባሪ ኣብ መወዳእታ ግንቦት እውን ኣብ ገማግም ባሕሪ ሽወደን ከም ዝተራእየ ነቲ ዓሳ ነባሪ ንምክትታል ዝተዋፈረ ትካል ሓቢሩ ነይሩ እዩ። ጻዕዱ ዓሳ ነባሪ መብዛሕትኡ ግዜ ኣብ ሰሜናዊ ዋልታ ኣብ ከባቢ ኣርክቲክ ከም ዝነብሩ ዝፍለጥ ኮይኑ፣ ቭላድሚር ካብ ኣርክቲክ ንደቡብ ኣዝዩ ትሒቱ ስለ ዝተራእየ እዩ ኣቓልቦ ብዙሓት ስሒቡ ነይሩ። እዚ ተርእዮ ኣቓልቦ መንግስቲ ኖርወይ ስለ ዝሰሓበ፣ ክፍሊ ውሽጣዊ ስለያ ኖርወይ እቲ ዓሳ ነባሪ ዝተገጥመሉ ካሜራ ብምርኣይን ምስ ሰብ ዝተላመደ ስለ ዝመስልን ብሩስያ ዝተዓለመ ክኸውን ተኽእሎ ከም ዘሎ ገሊጹ። እቲ ቭላድሚር ዝብል ስም ዝተዋህቦ እውን ኣብቲ እዋን እዩ። ህቫል ብቋንቋ ኖርወይ ዓሳ ነባሪ ክኸውን እንከሎ፣ ታድሚር ትብል ቃል ከኣ ካብ ስም ፕሬዚደንት ቭላድሚር ፑቲን ተቖሪጻ ዝተወስደት እያ። ሩስያ ቀድም ኣቢላ ዶልፊን ኣሰልጢና ኣብ ስለያዊ ስርሓት ከተዋፍር ምጽንሓ ሰነዳት ይሕብሩ። ሩስያ ምስ ቭላድሚር ተታሒዙ ስማ ብተደጋጋሚ እናተላዕለ ክሳብ ሕጂ ብዛዕባኡ ዝኾነ ኣይተዛረበትን። ኣቐድም ኣቢላ ግን ንእንስሳታት ባሕሪ ኣሰልጢና ኣብ ስለያዊ ስርሓት ኣብ ምውዓል ዝኾነ መደብ ከም ዘይብላ ተዛሪባ ነይራ እያ። ዝተቖጥዑ እስራኤላውያን ስምምዕ ምፍታሕ ጅሆ ክግበር ጸዊዖም። ኣብ ቃዛ ብሓማስ ካብ ዝተጨውዩ ሰባት ናይቶም ሽዱሽተ ሬሳታት ብወታደራት ድሕሪ ምርካቡ ብዓሰርተታት ኣሽሓት ዝቑጸሩ እስራኤላውያን ብቁጥዐ ናብ ኣደባባያት ወጺኦም። ባንዴራ እስራኤል ዝተኸድኑ ሰልፈኛታት ኣብ ተል ኣቪቭ፣ ኢየሩሳሌምን ካልኦት ከተማታትን ናብ ጎደናታት ብምውጻእ ቀዳማይ ሚኒስተር ቤንያሚን ናታንያሁን መንግስቱን እቶም ኣብ እዋን መጥቃዕቲ 7 ጥቅምቲ ብሓማስ ዝተታሕዙ ዝተረፉ ጅሆታት ንኽፍትሑ ኣብ ስምምዕ ንምብጻሕ እኹል ስራሕ ከም ዘይሰርሑ ከሲሶም። እቲ ብሰንበት ዝተኻየደ ተቓውሞ ሰላማዊ ነይሩ። እንተኾነ ህዝቢ ሓጹራት ፖሊስ ሰይሩ ኣብ ተል ኣቪቭ ከኣ ንሓደ ዓብዪ ጽርግያ ዓጽዩ። እዚ ዝኸውን ዘሎ ድማ ዓብዪ ማሕበር ሰራሕተኛታት እስራኤል ዝኾነ ሂስታድሩት ኣብ ምፍታሕ ጅሆ ዝተታሕዙ ሰባት ስምምዕ ንኽግበር ጸቕጢ ንምፍጣር ብደረጃ ሃገር ሓፈሻዊ ኣድማ ንሶኒ ክካየድ ኣብ ዝጸውዓሉ እዋን እዩ። እቶም ሽዱሽተ ሬሳታት ኣብ ደቡባዊ ቃዛ ከባቢ ራፋሕ ኣብ ዝርከብ ገለርያ ብቐዳም ከም ዝተረኽቡ ሓይልታት ምክልኻል እስራኤል ኣቐዲሙ ኣፍሊጡ። እቶም ግዳያት ካርሜል ጋት፣ ኤደን የሩሻልሚ፣ ሄርሽ ጎልድበርግ፣ ፖሊን፣ ኣሌክሳንደር ሎባኖቭ፣ ኣልሞክ ሳሩሲን ማስተር ሳጅን ኦሪ ዳኖን ከም ዝበሃሉ ተፈሊጡ ኣሎ። ሰራዊት ምክልኻል እስራኤል ሽዱሽቲኦም ጅሆ ዝተታሒዞም ዝጸንሑ ሰባት ወታደራቱ ብቐዳም ናብቲ ቦታ ክበጽሑ ቁሩብ ኣብ ዝተረፎም ከም ዝተቐትሉ ይገልጽ። እዚ ድማ ነቲ ብሰንበት ዝተኻየደ ተቓውሞ ዘበገሰ ኮይኑ፣ እቲ ናብ ኣደባባያት ዝወጸ ህዝቢ መንግስትን ንናታንያሁ ብውልቅን ነቶም ዝተረፉ ጅሆታት ከድሕኑ ኣይከኣሉን ብዝብል ከሲሱ። ካብቶም ሰልፈኛታት ገሊኦም ንገጽ ናታንያሁ ዝመስል መሸፈኒ ንዝገበረ ሓደ ሰብ ከቢቦም ብህይወት ብህይወት ንደልዮም እናበሉ ክጭድሩ ተሰሚዖም። ሓደ ሰልፈኛ ድማ ንስኻ ኢኻ መራሒ፣ ንስኻ ድማ ተሓታቲ ዝብል ጽሑፍ ሒዙ ተራእዩ። ብተወሳኺ ሰልፈኛታት ኣባላት ፖሊስ ንመን ኢኹም ደኣ ትሕልዉ ዘለኹም? ብኣኹም ሓፊርና ክብሉ ተሰሚዖም። ገሊኦም ኣብ መንገዲ ሓዊ ብምንዳድ ኣብ ጎድኒ እቶም ጅሆ ዝተታሕዙ ደው ከም ዝበሉ ዝገልጽ ብጫ ሪባን ተሸፊኖም ተራእዮም። ሓደ ካብቶም ሰልፈኛታት ዝነበረ ኤሊ ሽተቪ ወዱ ኢዳን ኣብ ቃዛ ጅሆ ተታሒዙ ይርከብ። እቶም ውሳኔታት ዝወስዱ ክበራበሩ ተስፋ ንገብር፣ ድሕሪ ሕጂ ግዜ የብልናን ክብል ንBBC ተዛሪቡ። ወሲኹ ንወደይ ኣዝየ ናፍቖ፣ ኩሎም ስድራ ቤታት እውን ዳርጋ ጅሆ ዝተታሕዙ እዮም ኢሉ። ካልእ ኣብ ተል ኣቪቭ ንሰልፊ ዝወፀት ኖጋ በርክማን ድሕሪ ሕጂ ኣብ ገዛ ክትጸንሕ ከም ዘይትኽእል ንBBC ገሊጻ። ሕጂ ሕግታት ክንጥሕስን ገለ ክንገብርን ከም ዘለና ሰባት ተገንዚቦም ኣለዉ። ናይ ሎሚ ምሸት መበገሲ ጥራይ እዩ ትብል። ኣብ ኢየሩሳሌም ኣብ ደገ ቤት ጽሕፈት ቀዳማይ ሚኒስተር ብዙሓት ሰልፈኛታት ተኣኪቦም ተራእዮም ኣለዉ። መራሒ ተቃዋሚ ሰልፊ ያኢር ላፒድ ኣብቲ ቦታ ከም ዝነበረ ማዕከናት ዜና ውሽጢ ዓዲ ይሕብራ። እቲ ቀዳማይ ሚኒስተር ነበር ኣቐዲሙ ናታንያሁ ኣብ ምፍታሕ ጅሆ ዝተታሕዙ ሰባት ናብ ስምምዕ ንኽኣቱ ዘገድድ ኣድማ ክካየድ ንዝቐረበ ጻውዒት ደጊፉ ነይሩ እዩ። መራሒ ናይቲ ነቲ ኣድማ ዝጸውዐ ማሕበር ሰራሕተኛታት ዝኾነ ኣሮን ባር ዴቪድ ኣብ ስምምዕ ክንበጽሕ ኣለና፣ ስምምዕ ካብ ዝኾነ ነገር ንላዕሊ ኣገዳሲ እዩ ይብል። ወሲኹ ኣብ ክንዲ ውዕል ሬሳታት ዝሓዘ መዐሸጊ ኢና ንቕበል ዘለና ክብል ቁጥዑ ገሊጹ። መድረኽ ስድራ ቤታት ናይቶም ጅሆ ዝተታሕዙ ሰባት ሬስኦም ዝተረኽበ ሽዱሽተ ሰባት ንኣስታት 11 ኣዋርሕ ካብ ሓማስ ንዝበጽሖም ግህሰት፣ ስቅያትን ጥሜትን ድሕሪ ምስጋሮም ኣብ ዝሓለፉ ሒደት መዓልታት ከም ዝተቐትሉ ገሊጹ ኣሎ። እቲ ስምምዕ ንምፍራም ዝተፈጥረ ምድንጓይ ሞት ጅሆ ዝተታሕዙ ሰባት ኣስዒቡ ኣሎ ይብል እቲ መድረኽ። ቀዳማይ ሚኒስተር እስራኤል ነቶም ዝተረፉ ሰባት ዘፍትሕን ድሕነት እቲ ሃገር ዝሕሉን ስምምዕ ንምውሓስ ውፉይ ምንባር እዩ ዝገልጽ። እንተኾነ ጅሆ ንዝተታሕዙ ዝቐተለ ውዕል ዝደሊ ኣይኮነን ኢሉ። ሕሉፍ የመናዊ ሚኒስተር ፋይናንስ ቤዛለል ስሞትሪች ንረብሓ ሓማስ ዝውክል እዩ ብምባል ነቲ ኣድማ ኮኒንዎ ኣሎ። ካልኦት ግን ደጊፎም ንቕድሚት ወፂኦም ኣለዉ። ከንቲባ ከተማ ተል ኣቪቭ ሮን ሆልዳይ ድማ ሰራሕተኛታት ምምሕዳር እታ ከተማ ኣብቲ ትማሊ ዝነበረ ኣድማ ክጽንበሩ ፍቓድ ምሃቡ ተፈሊጡ ኣሎ። እምበኣርከ ዝኸበርኩም ተኸታተልትና ናይዚ ሰዓት እዚ ዜናዊ መሰናድኦ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።